ሽመይ ሳምራዊት እዮብ እበሃል። ነዛ ቪድዮ እዚኣ ክመልኣ ዝገበረኒ ከዓ እንታይ ኣደይ ንምርካብ እዩ። ድሕረ ባይታ ናይ ወላዲተይ ከዓ ሽማ ትርሓስ ተስፋይ ተላ ትበሃል። ካብ ኣቦኣ ተስፋይ ተላ፣ ካብ ኣዲኣ ህድኣት ኣብርሃ ኣብ ከተማ ከረን ገዛ ወረቐት ተወሊዳ ኣብኡ ዓብያ። ዕድሚኣ ምስ ኣኸለ ከዓ ንሜዳ ተሰሊፋ። ድሕሪ ንሜዳ ምስላፋ ከዓ ናጽነት ኮይኑ ናይ ርእሲ መሃረምቲ ኣጋጢምዋ ንገዝኣ ተመሊሳ። ድሕሪ ናይ ርእሲ መሃረምቲ ምግጣማ ከዓኒ እቲ ናይ ርእሳ መሃረምቲ እንዳበርትዓ ስለ ዝኸደ ብሓኪም ንኸይትወልድ ተሓቢርዋ ነይሩ። ኮይኑ ግን ንዓይ ኣብ 1994 ወሊዳትኒ። ድሕሪ ንዓይ ምውላዳ ከዓ ብሓኪም ተሓቢርዋ ስለ ዝነበረ ንኸይትወልድ እንዳገደዳ ኸይዱ። ድሕሪ እዚ ከዓኒ ብመንገዲ ራማ ኣቢላ ናብ ኢትዮጵያ ከም ዝኸደት ኣብ ዓዲግራት ኣብ ኣግኣዝየን ዝበሃል ቦታ ብግእዝ 92 ነሓሰ ማለት እየ፣ ካብ 10 ክሳብ 16 ኣብቲ ቦታ ኣግኣዝየን ዝበሃል ቦታ ከም ዝነበረት ድሕሪ ኣብኡ ዝረኣያኣ ማለት እዩ። ኣብቲ ሰዓት እቲ ምስኣ ዝኣተዋ ከምኡ ኢለን ሓቢረናና። ኣብቲ ቦታ ከይድና ንሕና ከማን ኣረጋጊጽናዮ። ብድሕሪ እዚ ግን ኣበይ ከም ዘበለት ወላ ሓንቲ ንፈልጦ ነገር የብልናን። ንሰን ከዓ ክሳብ እዚኣ ሓበሬታ ጥራይ ሂበናና። ስለዚ ነዛ ቪድዮ እዚኣ ኣብ ኩሉ ኩርናዕ ዓለም ኮንኩም ትርእይዋ ዘበልኩም የሕዋት፣ እንታይ ኣደይ ንምርካብ ንክትተሓባበሩኒ ብሽም ኣምላኽ ይምሕጸነኩም የሕዋተይ። ኣብ መተዓቢቲኣ ብዝበለጸ መተዓቢቲኣ ዝነበርክን ደቂ ከረን ኣብቲ ቦታ እቲ ዝረኣኽንኣ፣ ኣብ ዝተፈላለየ ቦታ እንድሕር ርኢኽንኣ ክትሕብራኒ፣ ቴሌፎነይ ኣብዚ ታሕቲ ክጽሕፈልክን እየ። ስለዚ ብሽም ኣምላኽ ይምሕጸነክን ኣሕዋተይ፣ ኣሕዋተይ ኩልኹም ንክትተሓባበሩኒ ኣደይ ንኽረክብ ማለት እዩ። ጆሲ ከዓ ነዚ ፕሮግራም እዚ ፈጢርካ ንዓና፣ ንዓይን ከምዚ ናተይ ዝኣመሰሉ ብዙሓት ሰባት ከም ስለ ዘራኸብካ ብሽም ኣምላኽ የመስግነካ። እግዚኣብሄር ዕድመን ጥዕናን ይሃብካ ይብለካ።